17 ቀበሌ ኣብ ብርኽ ኣብ ዝበለ ቦታ ብኩሉ ኣንፈት በርባዕቲ ኣንፈት መንገዲ ወይ ከዓ ኣስፋልት ናብ ዝኾነ ቦታ ኢና ንኸይድ ዘለና ናብ ሳይት ሕዚ ናብ ናይ ሃሴት ሪል ስቴት ሳይት ካብ ዲያስፖራ ገጽ ወይ ከዓ ካብ ደቡብ ገጽ እናመፀና ንርከብ ማለት እዩ ሃሴት ሪል ስቴት ሳይቱ ኣብቲ ኣደባባይ ኣከባቢ ኣብ ናይ 17 ካብቲ ኮንዶሚንየም ብቅርብ ርሕቀት ናብ ኩሉ ኣንፈት ብሰሜን ብደቡብ ብምዕራብ ብምብራቅ ብኩሉ ኣንፈት መንገዲ ዝኾነ ሳይት እዩ እዚ ናብ 22 ወይ ከዓ ናብ ዓዲ ሓውሲ ዝወስድ መንገዲ እዩ ማለት እዩ ሃሴት ሪል ስቴት ካብ ዝሃንፀሉ ሳይት ናብ 22 ዝወስድ መንገዲ እዩ ድማ ሃሴት ሪል ስቴት ናብ ካብ ዝሃንፀሉ ዘሎ ሳይት ናብ መንገዲ ኩሓ ወይ ከዓ ናብቲ ዋና ሰርክል ናብቲ 4 ኣቅጣጫ ወይ ከዓ ኣንፈት ዝከፋፈለሉ ኣደባባይ ወይ ከዓ ሰርክል ኢና ንኸይድ ዘለና ማለት እዩ ስለዚ ፊት ለፊትና ዘሎ ናብ መዕረፎ ነፈርቲ ወይ ከዓ ናብ ኩሓ ዝወስድ መንገዲ እዩ ማለት እዩ ዝሕዚ ንኸዶ ዘለና ናብ ናይ 17 ኣንፈት ማለት እዩ ሕዚ ኣብ ናይ ሃሴት ሪል ስቴት ሳይት በፂሕና ኣለና ማለት እዩ ከምዚ ትሪእዎ ኣለኹም ሃሴት ሪል ስቴት ክልተ ቤዝመንት ዘለዎ ግራውንድ ፕላስ 10 ደብሪ ንምህናፅ ኣብ ሃይሃይታ ከይዲ ህንፀት ይርከብ ማለት እዩ ሃሴት ሪል ስቴት ዝሃንፆ ዘሎ ህንፃ እቲ ክልተ ቤዝመንት ንናይ መኪና መዕረፊ ፓርኪንግ ንስታንድ ባይ ጀነሬተር ከምኡ ድማ ንከርሰ ምድሪ ማይ ሓዊሱ ክልተ ዘመናዊ ሊፍት ነቲ ናይ ንግዲ ቦታን ነቲ ናይ መንበርን ቦታን ግልጋሎት ዝህብ ዘመናዊ ሊፍት ከሃንፅ እዩ ማለት እዩ ሃሴት ሪል ስቴት እቲ ዝሃንፆ ዘሎ ኣፓርትመንት ንናይ ንግድን ንናይ መንበርን ግልጋሎት ዝውዕል እንትኸውን ካብ ግራውንድ ክሳብ ሳልሳይ ደብሪ ናይ ንግዲ ቦታ እንትኸውን ካብ 4ይ ደብሪ ክሳብ 10ይ ደብሪ ዘሎ ድማ ናይ መንበሪ ኣፓርትመንት ካብ በዓል 1 መደቀሲ ክሳብ በዓል 3 መደቀሲ ንምህናፅ ኣብ ከይዲ ህንፀት ኣብ ሃይሃይታ ህንፀት ብተግባር ይርከብ ማለት እዩ ሃሴት ሪል ስቴት ከይዲ ህንፀቱ ነዚ ትሪእዎ ዘለኹም ይመስል ማለት እዩ ስለዚ ኣብ መቐለ ኣብ 17 ቀበሌ ከምቲ ዝተናገርናዮ ብኩልቲኡ ኣንፈት መንገዲ ብሰሜን 17 ቀበሌ ብደቡብ ዲያስፖራ ብምዕራብ መዕረፎ ነፈርቲ ወይ ከዓ ኩሓ ብምብራቅ ከዓ ናብ 22 ዝወስድ መንገዲ ኮይኑ ሃሴት ሪል ስቴት ኣብ ሴንተር ቦታ ህንፀቱ እናካየደ ይርከብ ማለት እዩ ስለዚ ኣብ ዲያስፖራ ዘለኹም ተጋሩ ከምኡ ድማ ኣብ ውሽጢ ዓዲ ትርከቡ ተጋሩ እዚ ዕድል እዚ ተመጣጣኒ ብዝኾነ ክፍሊት ብኣከፋፍላ ከምኡ ድማ ናይ ፋይናንስ ሕፅረት ዘጋጥም እንተኮይኑ እውን ምስ ባንኪ ልቃሕ ብምምችቻይ ኩሉ ነገር ኩሉ መማረፂ ኣዳሊናልኩም ኣለና ናይዚ ዕድል እዚ ተጠቀምቲ ንክትኾኑ ንሕብር ማለት እዩ የቀኒልና